ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኣባላት ኣግማል ቀይሕ ባሕሪ ዝሳተፍዎ ዘለዉ ዙር ኣልጀርያ ሰሉስ 11 ለካቲት ብሳልሳይ መድረኹ ቀጺሉ። ኣብዛ ሃገራዊት ጋንታ ኤርትራ መንገዲ ሄብሮን ብርሃነ ማልያ ኣንበሳ ዓቐብ፣ መንገዲ ሚልክያስ ማእከለ ድማ ማልያ ብሉጽ መንእሰይ ተቐዳዳማይ ወኒና ዝኣተወትላ ሳልሰይቲ መድረኽ፣ ተቐዳደምቲ ካብ ሰቲፍ ተበጊሶም ኣብ ባንታ ዝተዛዘመት 130.6 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ ዝሓለፈ ክልተ መድረኻት ኤርትራውያን ተቐዳደምቲ ዝሓዝዎ ደረጃታት ምስ ንዕዘብ፣ ብ9 ለካቲት ኣብ ዝተኻየደት ቀዳመይቲ መድረኽ ሚልክያስ ማእከለ ሳልሳይ፣ ዳንኤል ፍጹም ብርሃን መበል 13፣ ናኦድ ብርሃነ መበል 16፣ ኑር ኣሕመድ ዓብዱልዋሃብ መበል 27፣ ኣኽሊሉ ኣተሽም መበል 31፣ ሄብሮን ብርሃነ ድማ መበል 44 ተርታ ሒዞም ሕንጻጽ ረጊጾም። ነዚ መድረኽ ኣባል ኣልጀርያዊት ጋንታ ማዳር ያሲን ሓምዛ እዩ ቀዳይ ኮይኑ ተዓዊቱላ። ኣብዛ ቀዳመይቲ መድረኽ ድማ ሄብሮን ብርሃነ ማልያ ኣንበሳ ዓቐብ፣ ሚልክያስ ማእከለ ድማ ማልያ ብሉጽ መንእሰይ ወኒኖም ወጺኦም። ብጋንታ ደረጃ ድማ ሃገራዊት ጋንታ ኤርትራ መሪሕነት ናይቲ ውድድር ተረኪባ። ብሶኒ 10 ለካቲት ኣብ ዝተኻየደት ካልኣይቲ መድረኽ ተቐዳደምቲ ካብ ኮንስታንቲነ ተበጊሳ ኣብ ሰቲፍ እትዛዘም 145.5 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ያሲን ሓምዛ ደጊሙ ቀዳማይ ኮይኑ ክዕወተሉ እንከሎ፣ ሚልክያስ ማእከለ ካልኣይ፣ ዳንኤል ፍጹም ብርሃን ሻውዓይ፣ ሄብሮን ብርሃነ መበል 25፣ ኣኽሊሉ ኣተሽም መበል 33፣ ኑር ኣሕመድ ዓብደልዋሃብ መበል 80፣ ናኦድ ብርሃነ ድማ መበል 81 ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ሚልክያስ ሄብሮን ዝዓቀቦን ማልያ ብሉጽ መንእሰይ ማልያ ኣንበሳ ዓቐብን ኣውሒሶም ናብ ሳልሳይ መድረኽ ኣትዮም። ተቐዳደምቲ ኣብዛ ሰሉስ 11 ለካቲት ዝተኻየደት መድረኽ ኣብ ሰቲፍ ጀሚራ ኣብ ባንታ መዛዘሚ ዝገበረት 130.6 ኪሎ ሜተር ዝርሕቀቱ ጉዕዞኦም ሸፊኖም። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣልጀርያዊ ኣባል ጋንታ ማዳር ፕሮ ሳይክሊንግ ያሲን ሓምዛ ንውድድሩ ብ2 ሰዓት 53 ደቂቕን 32 ካልኢትን ብምዝዛም ንሳልሳይ ግዜኡ ዕዉት መድረኽ ዙር ኣልጀርያ ኮይኑ። ኣብ ንኡስ ዕድሚኡ ኣንጻር ሓያላት ኣፍሪቃውያን ኤውሮጳውያን ተቐዳደምቲ ዝተሓናነቕ ዘሎ፣ ቅድሚ ናብ ኣልጀርያ ምብጋሱ ብሰንኪ ሕማም ዝተወሰነ ግዜ ካብ ብሽክለታ ወሪዱ ዝነበረ ኣባል ጋንታ ስፔኮ ሚልክያስ ማእከለ ድማ ካብ ዕዉት መድረኽ ያሲን ሓምዛ ግዜ ከይከሰረ ካልኣይ ተርታ ክሕዝ እንከሎ፣ ካዛኪስታናዊ ኣባል ቻይና ግሎሪ የቨግኒ ጊዲች ድማ ብተመሳሳሊ ግዜ ሳልሳይ ተርታ ሒዙ። ዝተረፉ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ ናኦድ ብርሃነ ታሽዓይ፣ ሄብሮን ብርሃነ መበል 18፣ ኣኽሊሉ ኣተሽም መበል 20፣ ዳንኤል ፍጹም ብርሃን መበል 67፣ ኑር ኣሕመድ ዓብደልዋሃብ ድማ ብ19 ካልኢታት ድሒሮም መበል 71 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት መድረኽ ያሲን ሓምዛ ብ9 ሰዓት 13 ደቂቕን 36 ካልኢትን መሪሕነቱ ዓቂቡ ኣሎ። ሚልክያስ ማእከለ ብተመሳሳሊ ግዜ ድሒሩ ይስዕቦ። ብዘይካዚ ምስ መራሕ ብተመሳሳሊ ሰዓት ኣኽሊሉ ኣተሽም መበል 19፣ ሄብሮን ብርሃን መበል 20፣ ዳንኤል ፍጹም ብርሃን መበል 21፣ ናኦድ ብርሃነ ብ7 ደቂቕን 48 ካልኢትን ድሒሩ መበል 66፣ ኑር ኣሕመድ ዓብደልዋሃብ ድማ ብ7 ደቂቕን 59 ካልኢትን ድሒሩ መበል 67 ተርታ ተሰሪዑ ኣሎ። ብነጥቢ ያሲን ሓምዛ ብ39 ነጥቢ ቀዳማይ፣ ሚልክያስ ማእከለ ብ30 ነጥቢ ካልኣይ፣ ሄብሮን ብርሃነ ብ5 ነጥቢ ሻምናይ፣ ዳንኤል ፍጹም ብርሃን ብ4 ነጥቢ መበል 11፣ ኑር ኣሕመድ ዓብደልዋሃብ ብ2 ነጥቢ መበል 15 ተርታ ሒዙ ኣሎ። ሄብሮን ብርሃነ ብ17 ነጥቢ መሪሕነት ኣንበሳ ዓቐብ ዙር ኣልጀርያ ዓቂቡ ወጺኡ። ኣልጀርያዊ ናሲም ስዒድን ቤልጂማዊ ግሪጎር ሎማይርን ብተመሳሳሊ 12 ነጥቢ ይስዕቦ። ሚልክያስ ማእከለ መሪሕነት ብሉጽ መንእሰይ ናይዚ ውድድር ዓቂቡ ወጺኡ። ኢጣልያዊ ቶማስ ቦሎግኖስን ስዊዘርላንዳዊ ጆናስ ሙለርን ብመዓልቲ ተበሊጾም ይኽተልዎ። ምስ መራሕ ሚልክያስ ማእከለ ብተመሳሳሊ ሰዓት ኣኽሊሉ ኣተሽም 10ይ፣ ሄብሮን ብርሃን መበል 11፣ ዳንኤል ፍጹም ብርሃን መበል 12 ተርታ ተሰሪዖም። ብጋንታ ሃገራዊት ጋንታ ኤርትራ ብ27 ሰዓትን 40 ደቂቕን 48 ካልኢትን ቀዳመይቲ ኮይና ትመርሕ ኣላ። ኣብዚ ናይ ሎሚ መድረኽ ሚልክያስ ማእከለ ኣብ ሓንቲ ንቀጠልያ ማልያ ነጥቢ ተውህቦ ናይ መንጎ ቅጽበታዊ ውድድር ሳልሳይ ደረጃ ሒዙ ሕንጻጽ ብምርጋጹ ነጥቢ ተማቒሉ ወጺኡ። መሰረት ኣሰልጣኒ ሃገራዊት ጋንታ ኤርትራ ሙሳ ኣሴል ኣብዚ ሰዓት ሃገራዊት ጋንታ ንብጫ ማልያ ጸቒጣ ኣይትሰርሓላን እያ ዘላ። ምኽንያቱ ኣብዚ ዙር ብዙሓት ኣልጀርያውያን ተቐዳደምቲ ስለ ዘለዉ ካብ ሕጂ ኣትሒዝካ ብጫ ምሓዝ ንምዕቃባ ከቢድ ስራሕ ጋንታ ስለ ዘድሊ ንጋንታ ሃሳዪ ከይከውን ኣብቲ ጥቓ ምዝዛም ዘሎ መድረኻት ኢና ጸቒጥና ክንሰርሕ ክብል ሓቢሩ። ንሰለስተ መድረኻት ተዓዊትሉ ዘሎ ያሲን ሓምዛ ነዊሕ እዋን ከም ፕሮፌሽናል ኣብ ደረጃ ኮንቲነንታል ዝተወዳደረ ኮይኑ ሓያል ብቕዓት ቅጽበታዊ ውድድር ዝውንን ተቐዳዳማይ እዩ። ኣብ 2023 እቲ ዝወዳደር ዝነበረ መብዛሕትኡ ናይ 1.2 ወይ ናይ 2.2 ደረጃ ይኹን ኣብቲ ዓመት ግን 18 ውድድራት ብምዕዋት ንፊሊፕሰን መሪሕዎ ብምንባሩ መዛረቢ ኮይኑ ከም ዝነበረ ይዝከር። ወዲ 19 ዓመት ሚልክያስ ማእከለ ምስ ዝምኩር ወዲ 27 ዓመት ተቐዳዳማይ ተወዳዲሩ ብጸቢብ ጥራይ ምፍላዩ ናእዳ ይግብኦ። ሎሚ ኣብ ዝተኻየደ ሳልሳይ መድረኽ ዙር ኣልጀርያ ተቐዳደምቲ ሃገራዊት ጋንታ ኤርትራ ኣኽሊሉ ኣተሽም ተቓላሳይ ተወዳዳራይ ኮምፓቲቭ ሪደር ተባሂሉ ፍሉይ ሽልማት ከም ዝዓተረ ተፈሊጡ። ኣኽሊሉ ኣተሽም ኣሰልጣኒ ሙሳ ኣሴል ንዝሃቦ ውጥን ጸወታ ንምትግባር ንዝሃደሙ ተቐዳደምቲ ኣብ ምህዳን ተደጋጋሚ ስካውታት ብምግባር ከምልጥ ኣብ ምፍታን ከምኡውን ንቮላቲስታ ኣብ ምክታል ንኡድ ጸወታ ከም ዘርኣየ ብተወሳኺ ተሓቢሩ። መበል 14 ውድድር ዙር ኦማን ሰሉስ 11 ለካቲት ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 181.5 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣብዛ ብዓቐብ ጀሚራ ብቁልቁል ጌራ ብጎላጎል ትዛዘም ዝነበረት መድረኽ ሆላንዳዊ ኣባል ቲም ቪዝማ ኦላቭ ኮይጅ ንውድድሩ ብ4 ሰዓት 31 ደቂቕን 35 ካልኢትን ብምዝዛም ዕዉት ራብዓይ መድረኽ ዙር ኦማን ኮይኑ፣ ኢጣልያዊ ኣባል ኪውሰር 6.5 ጂያኮማ ኒዞሎን ቬንዙዌላዊ ኦላስ ኣውራሎን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ምስ ዝተፈላለየ ጋንታታት ብምዃን ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ካብ ዕዉት መድረኽ ኦላፍ ኮይኑ ግዜ ከይከሰረ ኣባል ኣስታና ሄኖክ ሙሉብርሃን መበል 55፣ ኣባል ትረንጋኖ ፖሊጎን ቲም መትከል ኢዮብ መበል 57፣ ኣባል ጃፓናዊት ጋንታ JCL ቲም ኦኪዮ ናሆም ዘርኣዩ ዓዲ ሙሳ ድማ መበል 62 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ኦላቭ ኮይጅ ብዘመዝገቦ ናይ መድረኽ ዓወት ተሓጊዙ 49 ናይ ፕሮፌሽናል ዓወት ተጎናጺፉ። ክለብ ቪዝማ ብዓወት ኮይጅ ተሰንያ መበል 1209 ዓወት ጸንቢላ። በዚ መሰረት ንዙር ኦማን ፈረንሳዊ ኣባል FDJ ዴቪድ ጋውዱ ብ18 ሰዓትን ሓደ ካልኢትን መሪሕነት ዓቂቡ ናብ ሓምሸይቲ መዛዘሚት መድረኽ ኣቕኒዑ። ብሪጣንያዊ ኣባል UAE ኣዳም ያትስ ብሽዱሽተ ካልኢታት ድሒሩ ይስዕቦ። ኣውስትራልያዊ ኣባል ኪውሰር 6.5 ዳሜን ሃውሶን ብ12 ካልኢታት ድሒሩ ሳልሳይ፣ ናሆም ዘርኣይ ብ44 ካልኢታት ድሒሩ መበል 11፣ ሄኖክ ሙሉብርሃን ብሓደ ደቂቕ ድሒሩ መበል 20፣ መትከል ኢዮብ ድማ ብ8 ደቂቕን 48 ካልኢትን ድሒሩ መበል 56 ተርታ ሒዙ ኣሎ። ብነጥቢ ዕዉት ራብዓይ መድረኽ ኦላቭ ኮይጅ ብ30 ነጥቢ ቀዳማይ፣ ፈረንሳዊ ኣባል ኩክስቴፕ ቫለንቲን ፓረት ፔይንትረ ብ19 ነጥቢ ካልኣይ፣ ካልእ ፈረንሳዊ ዴቪድ ጋውዱ ድማ ብ17 ነጥቢ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን ድማ ብሓሙሽተ ነጥቢ መበል 23 ተርታ ተሰሪዑ። ፈረንሳዊ ቫለንቲን ፔይንትረ መሪሕነት ብሉጽ መንእሰይ ዓቂቡ ዝወጸ ተቐዳዳማይ እዩ። ጀርመናዊ ማርኮ በርነር ብሽዱሽተ ካልኢታት ድሒሩ ይስዕቦ። ቤልጂማዊ ኣባል ቲም ቪዝማ ቺያን ኤዲቴ ቢሮክስ ብትሽዓተ ካልኢታት ድሒሩ ሳልሳይ፣ ናሆም ዘርኣይ ዓዲ ሙሳ ብ26 ካልኢታት ድሒሩ ሓምሻይ ተርታ ተሰሪዑ ኣሎ። ብጋንታ ኪውሰር 6.5 ቀዳመይቲ ኮይና ትመርሕ ኣላ። ዙር ኦማን ረቡዕ 12 ለካቲት ብዘካየድዎ ሓምሻይ መድረኽ መጋረጅኡ ክዓጹ እዩ። ናይዚ እዋን ዝበለጸ ተቐዳዳማይ ብሽክለታ ዓለምና ስሎቬናዊ ታደይ ፖጋቻ ኣብዚ ናይ ውድድር ዓመት ታርጌት ገይሮም ካብ ዘለዉ ውድድራት ዙር ፈረንሳ ሓደ ምዃኑን ንክብሪ ቻምፒዮን ዓለም ንምዕቃብ ድማ ክዋደቕ ምዃኑ ገሊጹ። ታደይ ፖጋቻ ሓደ ካብቶም ብዝያዳ ን2024 ብፍሉይ ቁመና ዝሓለፍዎ ስፖርታውያን ዓለምና ኣብ ቅድሚት ካብ ዝስርዑ ኣትለታት እዮም። ዝሓለፈ ዓመት ኣብ ዝኣተዎ ውድድር ዓብላሊ ዝነበረ ታደይ ፖጋቻ ኣብቲ ብፍሉይ ዝደመቐሉ ዓመት 2024 ንጂሮ ኢጣልያ፣ ዙር ፈረንሳን ቻምፒዮን ዓለም ብምዕዋቱ ስሉሳዊ ዓወት ብምጉንጻፍ እዩ ንዝያዳ ፍሉይ ዓወት ናብ 2025 ኣማዕድዩ። ፖጋቻ ነዞም ሰለስተ ዓወታት ብዙሕ ከይተሸገረን ከይሃለኸን እዩ ዛዚሞም እንተተባህለ ካብ ሓቂ ዝረሓቐ ኣይኮነን። ኣብ ጂሮ ኢጣልያ ማልያ ሮዛ ክዕወት እንከሎ ነቲ ካልእ ኮይኑ ዝስዕቦ ተቐዳዳማይ ናይ 10 ደቂቕ ኣንጺፉ እዩ ስዒርዎ። እዚ ድማ ፖጋቻ ዝሓለፈ ዓመት ዓብላልነት ንዝኣተዎ ውድድራት ብቐሊሉ ነታ ጸወታ ናብ ረብሕኡ ውዒሉ ይዕወተሉ ምንባሩ ዘንጸባርቕ ኣብነት እዩ። ፖጋቻ ነቲ ኣብ 2024 ዝሓፈሶ ዓወት ኣብዚ ሓድሽ ዓመት እውን ዳግማይ ዓብላልነቱ ክደግም ቅሩብ ምህላዉ ይግለጽ። ንናይ ጂሮ ዲ ኢጣልያ ክብሩ ናይ ምዕቃብ ስራሕ ካብ ናይዚ ዓመት ውድድር ታርጌቱ ከም ዝገበሮ እዩ። ይኹን ግን ራብዓይ ዓወቱ ዙር ፈረንሳ፣ ካልኣይ ዓወት ቻምፒዮን ዓለም፣ በኩሪ ዓወት ቮልታ ስፓኛን ካብቶም ፖጋቻ ዝሃድኖም ዓወታት ናይዚ ዓመት ስፖርት ውድድራት እዮም። ከም ዝመስለኒ ዙር ፈረንሳ እቲ ዝኸበደ ብድሆ እዩ ዝበለ ፖጋቻ፣ ክብሪ ቻምፒዮን ዓለም ክዕቅብ ካብቲ ዝዓበየ ምንዮት እዩ። ንቀስተ ደመናዊት ማልያ ሓንሳብ ምዕዋት ብሉጽ ነገር እዩ። ሕጂ ክምለሳ ይኽእል እየ። ሓበንን ኩርዓትን ድማ ክስምዓኒ እዩ። ኣዝዩ ፍሉይ ኣጋጣሚ እዩ። ምናልባት ናይ ቻምፒዮን ዓለም ክብርን ክገድፎ ወይ ክሰዶ ኣይደልን ክኸውን ክብል ነታ ናይ ነፍሲ ወከፍ ተቐዳዳሚ ዝኾነት ማልያ ቻምፒዮን ዓለም ዝቕጽል ዓመት እውን ዝባኑ ክትርኣሳ ኩሉ ዝከኣሎ ከም ዝገብር ገሊጹ። ኣብዚ ሓድሽ ዓመት ውድድር ዛጊት ኣብ ዝኾነ ውድድር ዘየሳተፈ ዘሎ ታደይ ፖጋቻ ዝመጽእ ሰሙን መጋረጅኡ ኣብ ዝቕንጠጥ ዙር ሕቡራት ኢማራት ዓረብ ናይዚ ዓመት ውድድሩ ክፍልም እዩ። ፖጋቻ ነቲ በኹሪ ናይዚ ዓመት ውድድሩ ኣመልኪቱ ድማ ነዚ ሓድሽ ናይ ውድድር ዓመት ክጅምሮ ልዑል ሓጎስን ፍሉይ ድርኺትን ይስምዓኒ ኣሎ። ዕድለኛ ኮይነ ንቀዳማይ ክፋል ናይዚ ሓድሽ ዓመት ውድድር እኹል ምድላዋት ገይረ ኣለኹ ክብል እደፍር። ጽቡቕ ይስምዓኒ ኣሎ። ሓሳበይ ንክኸፍት ድማ ድሉው ኣለኹ። ኣብ ዙር ኢማራት ዓረብ ካብ ዝሳተፍ ቁሩብ ዓመታት ኮይኑ ኣሎ። ብሃንቀውታ ይጽበዮ ኣለኹ ክብል ይኽእል። ነዛ ጋንታ መሪሐያ ክኣቱ ልዑል ርእሰ ምትእምማን ሃኒጸ ኣለኹ። ኣብ ዙርያይ ሓያል ድጋፍ ክህልወኒ እዩ። ካብ ደቂ ጋንታይ፣ ካብ ኩሉ ኣብ ኢማራት ዓረብ ኣብ እንወዳደረሉ እዋን ካብ ደገፍቲ ንረኽቦ ደገፍን እቲ ኣገዳሲ ነገር ብኹሉ ጸወታ ኣርኢና ኣብ ሜዳና ኣብ እነካይዶ ውድድር ናብ ዋንጫ ዝቐረብና ጋንታ ንምዃን እዩ። እተን መሰረታውያን መድረኻት እቲ ናይ ውልቂ ናይ ግዜ ውድድርን እተን ኣብ ጀበል ጃሂስን ጀበል ሃፊዝን ዝዛዘም ክልተ ናይ ዓቐብ መድረኻት እየን። ኣብ ናይ ቁልቁል መዓልቲ ንፋስ ተረኺብና ንሱ እውን ረቋሒ ክጻወት ይኽእል እዩ። ስለዚ ንዝኾነ ነገር ድሉዋት ክንከውን ኣለና። ብዓይኒ ተዓዘብቲ ናይ ሓቂ ደስ ዘብል ውድድር ክኸውን ዝብል ግምት ኣለኒ። ክጅምር እውን ምጽባይ ኣይከኣልኩን ክብል ፖጋቻ ናይዚ ዓመት ውድድር ንምጅማር ልዕሊ ዓቐን ተሃንጥዩ ምህላዉ ገሊጹ። እዚ ውድድር ካብቶም መሰረታውያን ሸቶታት ናይዚ ዓመት ምዃኑ ምስጢር ኣይኮነን። እዚ ዕላማ ኣዝዩ ንጹር፣ ካብ ዝሓለፈ ክልተ ዓመታት ዘምለጠና ዓወታት ናብ ረብሓና ንምቕያር እዩ። ኣብ ሜዳና ንጻወት ከም ምህላውና መጠን ኣተኩሮ ጋንታታት ኣብ ልዕሌና ክኸውን ምዃኑ ርዱእ ነገር እዩ። ነዚ ግን ንዝያዳ ምትብባዕ ኢና ክንጥቀመሉ። ፖጋቻ ንጹር መራሒ ናይ ጋንታና እዩ። ኣብ ናይ ጋንታ ናይ ግዜ ውድድር ብሉጽ ቁመና ከነርኢ፣ ናብ ናይ ቅጽበታዊ ውድድር ድማ ትጽቢትና ካብ ሙላኖ ልዑል እዩ። ነፍሲ ወከፍ መድረኽ ኣብዚ ውድድር ኣገዳሲት እያ ክብል ድማ ስፖርትስ ማናጀር ክለብ UAE ጆክሲያን ማክስቲክን ሓቢሩ። ቤልጂማዊ ተቐዳዳማይ ቤልጂማዊት ክለብ ኩክስቴፕ ሬምኮ ኤቨነፖል ኣብ ወርሒ ታሕሳስ ምስ ናይ ፖስታ መኪና ድሕሪ ምግጫው ንዝተወሰነ ግዜ ካብ ኮረሻ ብሽክለታ ክወርድ ምዃኑ፣ እዚ መጉዳእቱ ድማ ንናይ ሓድሽ ዓመት ውድድር ምድላዋቱ ብኣሉታ ክጸሉን ከም ዝኽእል ኣብ ደገፍቲ ቅድም ብሽክለታ ሰፊኑ ዝጸንሐ ሻቕሎት እዩ። ይኹን እምበር ኣብ ናይ ተሃድሶ ግዜኡ ዝጸንሐ ሬምኮ ኤቨነፖል ናብ ኮረሻ ብሽክለታ ምላሱ ዝተፈላለየ ማዕከናት ዜና ብሽክለታ ከጋውሓ ውዒለን። ናብ ናይ ጽርግያ ልምዳት ዝተመልሰ ሬምኮ ኤቨነፖል ኣብ ካልኣይ ናይ ልምድ መዓልቱ ክሳብ 100 ኪሎ ሜተር ዝርሕቀቱ ውድድር ከም ዝሸፈነ ድማ እተን ማዕከን ዜና ገሊጸን። ሮድሪጎ፣ ኣነ ኣንጻር ሲቲ ምጽዋት ኣይፈቱን እየ። ኣጥቃዒ ሪያል ማድሪድ ሮድሪጎ ንማንቸስተር ሲቲ ክትስዕር ኣዝዩ ከቢድ ከም ዝኸውን ገሊጹ። ቅድሚ ናይ ጽባሕ ጸወታ ኣብ ጎኒ ኣሰልጣኒ ካርሎ ኣንቸሎቲ ንጋዜጠኛታት ዘዘራረበ ሮድሪጎ ካብ ዘልዓሎም ሓሳባት ከቢድ ጸወታ ክኸውን እዩ። ኣንጻር ማንቸስተር ሲቲ ክትጻወት ኣጸጋሚ እዩ። ብፍላይ ካብ ሜዳ ወጻኢ፣ ከምቲ ኩሉ ሰብ ኣንጻር ሪያል ማድሪድ ክጻወት ዘይደሊ፣ ኩሉ ሰብ ኣንጻር ማንቸስተር ሲቲ ክጻወት ኣይደልን እዩ። ዝበለጸ ቦታይ ኣብ ጸጋማይ ሸነኽ ኮይኑ፣ ኣሰልጣኒ ኣብ ዝሓተተኒ ግን ክጻወት እኽእል እየ። ጓርዲዮላ ንዓይ ደው ከብል ዘይክእል ተጻዋታይ ኢሉ ምጽውዑ ኣዝዩ የሐጉሰኒ እዩ። ምኽንያቱ እሱ ኣብ ታሪኽ ኩዕሶ እግሪ ዝበለጸ ኣሰልጣኒ ስለዝኾነ ኢሉ። ኣንጻር ሲቲ ምጽዋት ኣይፈቱን እየ። ክስዕሮም ኣዝዩ ከቢድ እዩ። እንተኾነ ግን ብጸወታቶም ሕጉስ ነይረ። ጽባሕ ከምኡ ክኸውን ተስፋ እገብር። ኣብ ትሕቲ ካርሎ ኣንቸሎቲ ልምምድ ምግባር ክብሪ እዩ፣ ምኽንያቱ ኣብ ትሕቲኡ ብዙሕ ይመሓየሽ ኣለኹ ክብል ተሰሚዑ። ኣሞሪም ዕዉታት ክገብረና እዩ። ራያን ጊግዝ፣ ተጻዋታይ ሬድ ዴቪልስ ነበር ራያን ጊግዝ ኣብ ኣሰልጣኒ ሩበን ኣሞሪም ዓቢ እምነት ከም ዘለዎ ገሊጹ። ራያን ጊግዝ ማንቸስተር ዩናይትድ ኣብ ሕማቕ ኩነታት እያ ዘላ፣ ልዕሊ ኩሉ ግን ነቲ ኣሰልጣኒ የድንቖ ኢሉ። ራያን ጊግዝ ወሲኹ፣ ሩበን ኣሞሪም ብሉጽ ኣሰልጣኒ እዩ፣ እኹል ግዜን ዕድልን እንተተዋሂብዎ ድማ ነታ ክለብ ዳግማይ ዕውትቲ ክገብራ ይኽእል ኢሉ። ፖርቱጋላዊ ጆኣው ፌሊክስ፣ ዋላ ኢንተር ትሕተተኒ ኤሲ ሚላን መሪጸ ኣለኹ። ጆኣው ፌሊክስ ካብ ቸልሲ ብልቃሕ ናብ ኤሲ ሚላን ዝጻወት ዘሎ ጆኣው ፌሊክስ ንመጻኢ ኣብ ሚላን ብቐዋምነት ክቕጽል ከም ዝደሊ ገሊጹ። ኢንተር ሚላን ደልያኒ ዝበለ ጆኣው ፌሊክስ ግን ኤሲ ሚላን መሪጸ ክብል ንብራዚላዊ ብሉጽ ተጻዋታይ ክለብ ኤሲ ሚላን ነበር ካካ ከም ኣረኣእይኡ ምዃኑ ጠቒሱ። ኣብዚ ሕጂ እዋን ኣብ ሚላኖ ብልቃሕ እየ ዘለኹ፣ ንሓዋሩ ክፍርም ዕድል እንተሃልዩ ግን ጆኣው ፌሊክስ ክገብሮ ደስ ይብለኒ ኢሉ። ኣብ ክለብ ኤሲ ሚላን ከም ኣማኻሪ ኮይኑ ዘገልግል ዘሎ ሽወደናዊ ዝላታን ኢብራሂሞቪች ንጆኣው ፌሊክስ ምትሃታዊ ተጻዋታይ ክብል ገሊጽዎ። ኢብራሂሞቪች ወሲኹ፣ ኣሰልጣኒ ኮንቼካው ንጆኣው ፌሊክስ ንምፍራም ኣዝዩ ድሌት ነይርዎ፣ ብዘለዎ ኩሉ ክጻወት ኣብ ዝኽእለሉ ቦታ ክነጻውቶ ኢና ኢሉ። ኣንቸሎቲ፣ ሮድሪ ዝሓለፈ ዓመት እዩ ሽልማት ባሎን ዲኦር ዝግብኦ ነይሩ። ማን ሲቲ ሕጂ እውን ሓያል እያ። ኣሰልጣኒ ሪያል ማድሪድ ካርሎ ኣንቸሎቲ ጋንትኡ ከይትዘናጋዕ ተማሕጺኑ። ማንቸስተር ሲቲ ሕጂ እውን ሓያል ጋንታ ምዃና ገሊጹ። ኣንቸሎቲ፣ ኣንጻር ሲቲ ዝካየድ ጸወታ ዓቢ ደርቢ እዩ ዝበለ ኣንቸሎቲ፣ ሓንቲ ካብተን ዝበለጻ ክለባት ኤውሮጳ ምዃና ገሊጹ። ቅድሚ ናይ ጽባሕ ጸወታ ርእይቶ ዝሃበ ኣንቸሎቲ፣ ንሮድሪ ስለ ዘኽበርናዮ ኣይኮናን ኣብቲ ናይ ምዕዳል ሽልማት ባሎን ዲኦር ዘይተረኸብና፣ ከምኡውን ካብ ካልኦት ጉዳያት ኣመልኪቱ ኢጣልያዊ ኣሰልጣኒ ካርሎ ኣንቸሎቲ መግለጺ ሂቡ። ኣንቸሎቲ እንታይ ትብል? እዚ ጸወታ ካብ ዝተጻወትናዮም ዝኸበደ እዩ። ማንቸስተር ሲቲ ኣብ ዝበለጸ ቁመናኣ ትህሉ ይትሃሉ ካብ ዝተፈለየ ኣይክኸውን እዩ። ማንቸስተር ሲቲ ኣብ ኤውሮጳ ዝበለጸ ኣሰልጣኒ ኣለዋ። ንጓርዲዮላ ዓቢ ኣኽብሮት ኣለኒ። ንኩዕሶ እግሪ ብዙሕ ኣመሓይሹ እዩ። ማንቸስተር ሲቲ ሓያል ጋንታ እያ። ዋላ ሰብ ሎሚ ዓመት ጽቡቕ የለውን እንተበለ፣ ጸወታታት ምስ ተዓዘብኩ ግን ሓያል ምዃና ርእየ ኣለኹ ኢሉ። ኣብ ሽልማት ባሎን ዲኦር ዘይምርካብና ጌጋ ውሳነ ኣይኮነን፣ ንሮድሪ ዘይምኽባር ኣይኮነን። ሮድሪ ብሉጽ ተጻዋታይ እዩ። ሮድሪ ሽልማት ባሎን ዲኦር ክዕወት ይግብኦ እዩ። እንተኾነ ግን ሎሚ ዓመት ኣይነበረን፣ ዓሚ እዩ ነይሩ። ሎሚ ዓመት ናይ ቪኒሲየስ ነይሩ ኢሉ። ኢንተር ሚላን ናብ ናይ ዓወት ተመሊሳ። ኢንተር ሚላን ኣብ መበል 24 ሰሙን ናይ ኢጣልያ ሰሪኣ ኣንጻር ፊዮረንቲና ኣብ ዘካየደቶ ግጥም 2 ብ1 ተዓዊታ። ኣርናቶቪችን ፓንግራቺችን ናይ ኢንተር ሚላን ናይ ዓወት ሸቶታት ከመዝግቡ እንከለዉ፣ ማንድራጎራ ድማ እታ እንኮ ሸቶ ንፊዮረንቲና መዝጊቡ። ክለብ ኢንተር ሚላን ድሕሪ ዘመዝገበቶ ዓወት ኣብ ልዕሊ መራሒት ሊግ ናፖሊ ዝነበራ ፍልልይ ናብ ሓደ ኣጽቢባ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ ካልኣይቲ ኢንተር ሚላን ብ54 ነጥቢ፣ ሻድሸይቲ ፊዮረንቲና ብ42 ነጥቢ። ዝቕጽል መደብ ጸወታ እዘን ጋንታታት ሰንበት ጁቬንቱስ ኣንጻር ኢንተር ሚላን፣ ሰንበት ፊዮረንቲና ኣንጻር ኮሞ ክገጥማ እየን። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።